ኃይለስላሴ ካብ ላዕሊ ዝተቐብአ ሰብ ዝቕመጠሉ እምበሪ ናይ ህዝቢ ኣተሓሳስባ ናብ መንግስቲ በፂሑስ መንግስቲ ብኣተሓሳስባ ህዝቢ ስራሓት ዝስርሐሉ ኩነታት ኣይነበረን። ናይ ደርጊ ስርዓት ብሓደ ወገን ወታደራዊ እዩ፣ ሚሊታሪስቲክ እዩ። በቲ ሓደ ወገን ድማ ኮሚኒስቲክ እዩ። ናትና ሕገ መንግስቲ እንታይ እዩ ዝብል ዘሎ? ሉኣላዊነት ናይ ህዝቢ እዩ። እቲ ሕገ መንግስቲ ዘውፅእ ዘለውን ህዝቢ እዩ፣ ዝጥቀመሉ ድማ ህዝቢ እዩ። ስለዚ ህዝብታት ኢትዮጵያ እዮም ዝጥቀምሉ። ዶክተር ፋሲል ናሆም ማዕርግ ሚኒስተር ናይ ቀዳማይ ሚኒስተር ፍሉይ ኣማኻሪ፣ መጀመርያ እዚ ቃለ መሕትት ንምሃብ ካብ ዘለዎም ግዜ ሰዊኦም ፍቓደኛ ስለ ዝኾኑ ብሸመይን ስም ተመልከቲ ቴሌቭዥን ትግራይን ከመስግን ንፈቱ። እስኪ ናይ መጀመርያ ሕቶና ክኸውን እሞ ሃገርና ያው ብርክት ዘሎ መንግስታት ነናይ ባዕሎም ባህር ዘለዎም መንግስታት ሓሊፎም እዮም። ኣብዞም መንግስታት እዚኣቶም ብፍላይ ምስ ሕገ መንግስቲ መረፃን ተታሒዙ ከም ሃይለ ስላሴ ክንጀምር እሞ ኣብዞን ሃይለ ስላሴ ሕገ መንግስቲ መረፃን እንታይ ይመስል ነይሩ? ምስሉ ኸ ነይሩ ድዩ ሕገ መንግስቲ ነይሩ ድዩ መረፃ? እስኪ ካብዚ ክንጀምሩ ሕተና። ምናልባት ናብ መረፃ ቅድሚ ምኻድና ብዛዕባ ሕገ መንግስቲ ጥቕልል ብዝበለ መልክዕ ሓደሓደ ነገራት እንተተዘራረብና ኣብ ሃገርና ኣብ ኢትዮጵያ ኣርባዕተ ዓይነት ሕጋት መንግስቲ ከም ዝነበሩን ዘለዉን ጌርና ክንዘረበሎም ንኽእል ኢና። እቲ ዝተጻሕፈ ናይ መጀመርያ ሕገ መንግስቲ ብዘበን ሃይለ ስላሴ ንሶም ኣብ ስልጣን ክወፁ ከለዉ ዘውፅዎ ዝተፃሕፈ ሕገ መንግስቲ ኣሎ። እዚ እቲ ናይ መጀመርያ ዝተፃሕፈ ሕገ መንግስቲ ማለት እዩ። ቅድሚ ወራሪ ፋሽስት ዝተፃሕፈ ሕገ መንግስቲ ኮይኑ ብድሕሪኡ ድማ ኢትዮጵያ ነፃነታ ምስ ረኸበት እንደገና ተማሓይሹ እውን ዝነበረ ሕገ መንግስቲ እዩ። ቅድሚኡ ሕገ መንግስቲ ኣብ ኢትዮጵያ ኣይነበረን ማለት ኣይኮነን። ግን እዚ እቲ ቀዳማይ ዝተፃሕፈ ሕገ መንግስቲ ማለት ና ንብዙሕ ኣሸሓት ዓመታት ኢትዮጵያ ነፃነታ ሓልያ ትመሓደር ዝነበረት ሃገር እያ። በዚ ድማ ኩላትና ክንኮርዓሉ ዝግባአና ነገር እዩ። ኣብዚ ብዙሕ ዘበናት ዝተፃሕፈ ሕገ መንግስቲ ኣይነበረን። ግን ሕገ መንግስቲ ኣይነበረን ማለት ኣይኮነን። ሕገ መንግስቲ ዘይተፃሕፈ ሕገ መንግስቲ ነይሩ፣ ንነዊሕ ዘመን ድማ ብኡኢና ንተሓዳደር ነርና፣ ንብዙሕ ሽሕ ዓመታት ብኡኢና ንተሓዳደር ነርና። በቲ ዘመንቲ ናይ ሕገ መንግስቲ መሰረታዊ ኣተሓሳስባ እንታይ ነይሮም ክንብል እንተጀሚርና እቲ ሕገ መንግስቲ ዘይቅበሎ ነገራት ክኸውን ከሎ ብተፈላለየ መገዲ ዝገልፀሉ እሞ እቲ ሕገ መንግስቲ ኣብዚ ኣሰራርዓ እዚ ተመስረተ እዩ ዘብል ኩነታት ይፍጠር ነይሩ በብግዜኡ። ካብቲ ዘይተፃሕፈ ሕገ መንግስቲ ናብቲ ዝተፃሕፈ ሕገ መንግስቲ ምስ ተሰጋገርና ድማ ሰለስተ ዓይነት ሕጋገተ መንግስቲ ኢና ንርኢ ዘለና። እቲ ቀዳማይ ቅድም ከም ዝበልናዮ ናይ ሃይለ ስላሴ ናይ መጀመርያ ሕገ መንግስቲ ሓርካ ተማሓይሸ ብ1947 ዓ ም ተማሓይሹ ዝቐረበ ሕገ መንግስቲ እዩ።
ካብኡ ናይ ደርጊ ሕገ መንግስቲ እዩ። እዚ ብቀረባ እዋን 10 ዓመቱ ዘብዓልናሉ ሕገ መንግስቲ ድማ ኣሎ። ስለዚ እዚኣቶም እዮም እቶም ዘለውና ሕግጋት መንግስቲ ማለት እዩ ኣብ ኢትዮጵያ። ካብኡ ኢና እተፈላለየ ነገራት ክንዘራርበሉ ንኽእል። ሓደ ናይ ምርጫ ጉዳይ እዩ። እቲ ምርጫ ክበሃል ከሎ ምስ ዴሞክራሲ ኣተሓሒዝካ ዝለዓል ጉዳይ እዩ። ዴሞክራሲያዊ ዘይኮኑ ምርጫታት ኣለው፣ ዴሞክራሲያዊ ዝኾኑ ምርጫታት ድማ ኣለው። እዚ 10 ዓመት ዘገልገለ ሕገ መንግስትና ዴሞክራሲያዊ ምርጫ ኣብ ኢትዮጵያ ንመጀመርያ ግዜ ክስራዕ ዝገበረ ሕገ መንግስቲ እዩ። ስለዚ ዴሞክራሲ ክንብል ከሎና፣ ምርጫ ክንብል ከሎና በይናይ ሕገ መንግስቲ ካብ ዝብልና ንላዓል ዘለና። እዚ ዘሎና ናይ ሎሚ ሕገ መንግስቲ ፍሉይ ሕገ መንግስቲ እዩ። ማለት ህዝባዊ ዝኾነ ናይ ህዝቢ ሓሳባት ኣልዒሉ መንግስቲ ዝምራሐሉ ዝገብር ስለ ዝኾነ ማለት እዩ። ስለዚ ካብዚ ኢና ክንላዓል ዘለና ካብ ዝብል እየ ዘልዕሎ ዘለኹ። ናይ ሓፋሽ ተሳትፎታ ይመስል ነይሩ ኣብቲ መረፃ። ከመይ ነይሩ ከይዲ ናይቲ መረፃ? ናይ መን መሰል ማእኸል ዝግበረ እዩ ኸነይሩ እቲ መረፃ? ብድምር ኣብቲ ዝካየድ ነበረ መረፃ ካብቲ ሕገ መንግስቲ መጊስ ብዘበን ሃይለ ስላሴ መረፃ ክግበር ከሎ፣ ናይ ፓርላማ መረፃ ክግበር ከሎ ናይ ዘበን ሃይለ ስላሴ ፓርላማ ክልተ ቤት ነይርዎ፣ ናይ ሕጊ መወሰኒ ዝበሃል ናይ መጨረሽታ ቤት ነይሩ፣ ካልኣይ ከዓ ታሕተዋይ ቤት ከዓ ነይሩ። እቲ ላዕለዋይ ቤት ብመረፃ ዘይኮነስ ንጉስ ባዕሎም ዝሸሙሉ ቤት እዩ ነይሩ። ስለዚ እቶም ዓበይቲ መሳፍንቲ ተሸይሞም ዝቕመጥሉ እዩ ነይሩ። ምንም መረፃ ዝበሃል ነገር የብሉን። እቲ ታሕተዋይ ቤት ንሱን እንተኾነ ብካልኦት ብካልኣይ ደረጃ ዝረኣዩ መሳፍንቲ ዝቕመጠሉ ዝነበረ ቤት እዩ። ንሱ ቀስ ብቀስ ናብ መረፃ ዝኣተወ እዩ። ግን እቲ መረፀኡ ቀዳመይ ነገር ብውልቂ ሰብ ብፓርቲ ዘይኮነሲ ብውልቂ ሰብ ዝካየድ እዩ ነይሩ። እቲ ስርዓቱ ብጠቕላልኡ መሳፍንቲ ዘገልግል ፊውዳል ስርዓት ስለ ዝኾነ ዴሞክራሲያዊ እዩ ኣይኮነን ኢልካ ክትዛረበሉ ትኽእል ኣይነበረን። ቅድሚ ናይ እዚ ዘሎና ሕገ መንግስቲ ዝነበሩ መረፃታት ዴሞክራሲያዊ እዮም ነይሮም ኢልካ ምዝራብ ብጣዕሚ ኣሸጋሪ እዩ። ልክዑ ብናይ ሃይለ ስላሴ ስርዓት ዝወዳደሩ ሰባት ነቲ ታሕተዋይ ቤት ዝወዳደሩ ሰባት ነይሮም፣ ግን ብውልቂ ሰብ ደረጃ እዮም ዝወዳደሩ። ስለዚ ብፓርቲ ፕሮግራም ኣውፂእካ እዝን እዝን ክገብር እየ ኢልካ ዝለዓል ዘይኮነሲ እከለ ወይ እከለ ኢልካ ዘሎ መረፃ እዩ ዝነበረ። ዲሞክራሲያዊ ኢልካ ክሳዕ ክንዲዚ እትሪኦ ነገር ኣይነበረን። ካልኣይ ነገር ናይ እቲ ስርዓት እቲ ኣሰራርሓ እንተርእናዮ እውን
ቀዳማይ ነገር እቲ ንኽምረጽ ዝቐርብ ሰብ ገንዘብ ከፊሉ እዩ ዝቐርብ። እቲ ገንዘብ ምኽፋሉ ሃብቲ ዘለዎ ክኸውን ኣለዎ ማለት እዩ። ካልኣይ ነገር እቲ ናይ ሰብ ናይ ምምራጽ ሓይሉ እተፈላለየ እዩ። እንታይ ማለት እየ? ኣብ ከተማ ዝመርጽ ሰብ ዝሕሸ ክህልዎ ከሎ፣ እቲ ናይ ካብ ከተማ ወፃኢ ዘሎ ግን ዝወሓደ። እንታይ ማለት እዩ? እዚ ንኣብነት 30,000 ሰባት ዘለዋ ከተማ ሓደ ሰብ ክትመርፅ ከላ 300,000 ዘሎ ካብ ከተማ ወፃኢ ዘሎ ሰብ እዩ ሓደ ሰብ ዝመርፅ። ስለዚ እቲ ዋጋ ናይቲ ምርጫ ሲ እተፈላለየ እዩ ነይሩ። ስለዚ እዚ ህዝባዊ ምርጫ ዝበሃል ዓይነት ኣይኮነን። ልክዕዩ እቲ ናይ ምርጫ ስርዓት ኣሎ፣ ግን ህዝባዊ እዩ ኢልካ ድማ ትዛረበሉ ኣይኮነን። ካልኣይ ነገር ናይ እቲ ዘመንቲ ፓርላማ ሕጊ ምስ ቀረበሉ ተዘራሪቡ እቲ ታሕተዋይ ቤት ተዘራሪቡ ወሲኑ ንላዕለዋይ ቤት እዩ ዘሕልፎ። እቲ ላዕለዋይ ቤት እቶም ዓበይቲ መሳፍንቲ ዝቕመጥሉ ቦታ እዩ ነይሩ። ስለዚ ንሳቶም ከም ዝደለዩ ምለዊጦም ብኡ ከዓ ኣይጉዳእን እዩ ተነገሩ። ካብኡ ሓሊፍካ ድማ ባዕሎም ሃፀይ ሃይለ ስላሴ እንተዘይፈሪሞምሉ ድማ ሕጊ ኣይከውን እዩ። ዋላ እዚኣቶም ኩላቶም ክዘራረብሉ እንተወዓሉ እውን ዝሕግዝ እውን ፅቡቅ ኢሎም ተልዓ እንተቅረቦ እውን ሃይለ ስላሴ እንተዘይፈሪሞምሉ ሕጊ ኣይከውን እዩ። ስለዚ እቲ ስርዓት እቲ ዝተፈልየ እዩ ተፈልየ እዩ ዝነበረ ፊውዳል ስርዓት እዩ። ካብ ፍልስፍንኡ ክንላዓል ከሎና ካብ ላዕሊ ዝተቐብአ ሰብ ዝቕመጠሉ እምበሪ ናይ ህዝቢ ኣተሓሳስባ ናብ መንግስቲ በፂሑስ መንግስቲ ብኣተሓሳስባ ህዝቢ ስራሓት ዝስርሓሉ ኩነታት ኣይነበረን። ስለዚ እዚ ፈፂምካ ተፈልየ ዲሞክራስያዊ ክበሃል ዘይክእል ኣሰራርሓ እዩ ነይሩ። እዚ ክብል ከለኹ ግን ካብ 23 ዓመተ ምህረት 1923 መጀመርያ ሕገ መንግስቲ ዝወፀሉ ጀሚርካ ክሳዕ 47 ዓመተ ምህረት ብዙሕ ነገራት ኣብ ዓለም ስለ ዝኾነ ካልኣይ ውግእ ዓለም እውን ስለ ዝተኻየደ ፋሽስቲ እውን ኣብ ኢትዮጵያ ኣትዩስ ድሕሪ 5 ዓመት ከዓ ስለ ዝወፀ ብዙሕ ለውጥታት ከዓ ስለ ዝኸተለ እንዳተመሓየሸ ዝኸይድ ኩነታት ነይሩ። ቤት ትምህርትታት እውን ዝተኸፍተሉ ግዜ እዩ ነይሩ። ተምሃሮ እውን መሬት ላራሹ ኢሎም ዝወፅሉ ግዜ እዩ ነይሩ። ብዙሕ ነገራት ዝግበር ስለ ዝነበረ ተገዲዱ መንግስቲ ሃይለ ስላሴ ሓደ ሓደ ምምሕያሽ ዝገብረሉ ነገራት ነይሩ። ግን ህዝባዊ እዩ ዴሞክራስያዊ እዩ ኢልካ ክትዛረበሉ ዝኽእል ኩነታት ኣይነበረን። ግርም ምስኪ ዶክተር፣ ሕዚ ድማ ናብ ናይ ደርጊ ስርዓት ዝነበረ ኩነታት ክንምለስ ሞ ሕገ መንግስትን መረፃ ነብ ስርዓት ደርጊ እንታይ እዩ ዝመስል ነይሩ? ምስ ተታሒዙ መረፃ መልኪቱ ከቲ ሕገ መንግስቲ እንታይ እዩ ዝብል ነይሩ? ናይ ደርጊ ስርዓት ካብ ፍልስፍንኡ ክንላዓል ኣለና። እቲ ፍልስፍንኡ ኮሚኒስት እዩ። ስለዚ እቲ ኮሚኒዝም ዝደልዮ ነገራት ዘፈፅም መንግስትን ሕገ መንግስታዊ ስርዓትን እዩ ዝነበረ። እዚ ድማ ካብቲ ቅድም ዝነበሮ ፈፂሙ ካብ ናይ ሃይለ ስላሴ ዝነበሮ ፈፂሙ ተፈለየ ስርዓት እዩ። ናይ ደርጊ ሕገ መንግስታዊ ስርዓት እንተርአና ብሓደ ወገን ወታደራዊ እዩ፣ ሚሊታሪስቲክ እዩ። በቲ ሓደ ወገን ድማ ኮሚኒስቲክ እዩ። እቲ ስለዚ ህዝባዊ ኢልካ ክትዛረበሉ እትኽእል ኩነታት የለን።
እቲ ስርዓት ዝደለዮን ክገብር ብሓይሊ ዝጥቀም እዩ ነይሩ። ዋላ ብግዜ ሃይለስላሴ ይኹን ዋላ ብግዜ ደርጊ ይኹን ምርጫታት ኣሎ፣ ግን ዴሞክራስያዊ እዩ፣ ህዝቢ ዝደልዮ ኣብ ስራሕ ዘውዕል እዩ ኢልካ ክትዛረብሉ እትኽእል ኩነታት ኣይነበረን። ብግዜ ሃይለስላሴ ፓርቲ ዝበሃል ነገር ኣብ ኢትዮጵያ ኣይነበረን፣ ፈፂሙ ፓርቲ ዝበሃል ኣይነበረን። ብግዜ ደርጊ ድማ ሓንቲ ፓርቲ ጥራይ ክትህሉ፣ እዛ ፓርቲ እዚኣ ከዓ ሚሊታሪስቲክ ዝኾነት ኣብኡ ከዓ ኮሚኒስቲክ ዝኾነት ኣሰራርሓ ኣብ ስራሕ ንክተውዕል ዝተዳለወት ጥራይ እያ። ስለዚ በዚ ግዜ እዚ ዴሞክራሲ ኢልካ ክትዛረበሉ እትኽእል ኩነታት ኣይኮነን። ህዝብታት ኢትዮጵያ ድማ ተላዒሎም መጨረሽታ ዘወገድዎ ድማ በዚ ምክንያት እዚ እዩ። ደርግ ብዝምልከት ተጠቃላ ኣገባብ ኣካይድኡ ዝምልከት ውግን እንኡ ንመን ነይሩ ኢልካ እዩ ክወሰድ ዝከኣል? ሕዚ እቲ ዝካየድ ነበረ ዋላ በቲ ዝግለፅ ነበረ ስርዓት መልክዑ ውግን እንኡ ንመን ነይሩ ኢልካ ክወሰድ ይከኣል? ውግን እንኡ ነቲ ነቲ ስልጣን ዝተቋፃፀረ ክፍሊ ጥራይ እዩ ነይሩ፣ ንህዝቢ ኣይኮነን ውግን እንኡ። ስለዚ እቲ ዝግበር ነገራት ኩሉ ምርጫውን ወሲኽካ ዝግበር ነገራት ኩሉ ነቲ ኣብ ስልጣን ዘሎ ኣብ ስልጣን ንክቕፅል ዘግብር ጥራይ እዩ ነይሩ። ካብቲ ዓንቶ ዝገለፅለይ ሕዚ ካብቲ ናይ ስርዓት ሃይለስላሴ መሰረቱ ክፈሊ ዝኽእል ነገር ነይሩ ወደዚ ናይ ደርጊ ሕገ መንግስቲ ኢልካ ክወሰድ ይከኣ ኣሎ? መሰረቱማ ተፈልየ እዩ፣ ፍልስፍንኡ ተፈልየ እዩ። ፍልስፍንኡ መሳፍንቲ ወይ መሳፍንታዊ ስርዓት ክህሉ የብሉን ካብ ዝብል እዩ ዝለዓል። እዚ ድማ ህዝባዊ ዝገብሮ ይመስል፣ ግን ህዝባዊ ከዓ ኣይኮነን። ቀዳማይ ነገር ብሓይሊ ዝተመስረተ ስርዓት እዩ። እቲ ፍልስፍኑ ከዓ ኮሚኒዝም እዩ። ኮሚኒዝም ንኢትዮጵያ ሓድሽ ነገር እዩ፣ ካብ ወፃኢ ዝመፀ ባዕዳዊ ነገር እዩ እሞ እዚ ከፈፅም ኣሎኒ ኢሉ እተላዕለ ስርዓት እዩ። እዚ ህዝባዊ እዩ ኢልካ ክትወስዶ ትኽእል ኣይኮነን። ኣብ ኢትዮጵያ ህዝብታት ኢትዮጵያ ንብዙሕ ብዙሓት ኣሽሓት ዓመታት ንብዙሓት ወለዶታት ዝኣከብዎ ኣተሓሳስባን ፍልስፍናን ኣሎ። ካብኡ ፈፂሙ ዝተፈለየ ብግዲ እዚ ክትቅበል ኣሎካ ተባሂሉ ካብ ላዕሊ ዝወርድ ፍልስፍና ዘለዎ እዩ። ስለዚ እቲ ናይ መረፃ ኣሰራርሑኡ ኣሎ ማለትም እንታይ ማለት እየ፣ በብተወሰነ ግዜ ምርጫ ይግበር እዩ እከለ ወይ እከለ ምረፁ ዝበሃል ነገር እውን ኣሎ፣ ግን ካብ ሓደ ፓርቲ ጥራዩ እቲ ፓርቲ እቲ ኮሚኒስት ፓርቲ እዩ። እዚ እዩ ነይሩ እቲ ስርዓቱ። ምስኪ ናብ ሕገ መንግስትን ምረፃን ይህ ወደ ግ ድማ ክንመፅ ሞ መረፃ ኣመልኪቱ እዚ ሕገ መንግስቲ እዚ እንታይ እዩ ዝብል እስኪ ፅቡቅ ቅድም ኣቢለ ከም ዘለዓልክዎ እዚ ዝሓለፈ 20 ዓመታት ሕገ መንግስትና ኣብ ስራሕ ዝውዕለሉ 20 ዓመታት ክንርኢ ከሎና ካብቲ መሰረታዊ ፍልስፍና ኢና እንልዓል እሞ እቶም መሰረታዊ ዝኾኑ ፍልስፍናታት እንታይ እዮም ክንብል ከሎና፣ ቀዳሚ ነገር እቲ ሕገ መንግስቲ ናይ ህዝብታት ሕገ መንግስቲ እዩ። ናትና ሕገ መንግስቲ እዩ። እቲ ሉዓላዊነት እውን ናይ ህዝቢ ሉዓላዊነት እዩ። እዚ ንኣብነት ምስ ናይ ሃይለስላሴ ስርዓት ክነናፃፅሮ ከለና ሉዓላዊነት ኣብ ንጉሰ ነገስቲ ዘሎ እዩ። ናትና ሕገ መንግስቲ እንታይ እዩ ዝብል ዘሎ? ሉዓላዊነት ናይ ህዝቢ እዩ። እቲ ሕገ መንግስቲ ዘውፅእ ዘለውን ህዝቢ እዩ፣ ዝጥቀመሉ ድማ ህዝቢ እዩ። ስለዚ ህዝብታት ኢትዮጵያ እዮም ዝጥቀምሉ። እዚ ሓደ ካልኣይ ነገር
ህዝብታት ኢትዮጵያ ብማዕርነት ዝጥቀሙሉ ላዕላይን ታሕታይን ዘይብሉ ከምዝኣምሰለ ኣሰራርሓ እዩ ነይሩ። ካልኣይ ነገር እቲ ማዕርነት ኣብ ህዝብታት ጥራይ ዘይኮነ ኣብ ሃይማኖታት እውን ኣብ ሰብኣይን ሰበይትን እውን ብተፈላለየ መገዲ ማዕርነት መሰረታዊ ኣተሓሳስባ ገይሩ ዝወስድ እቲ ናይ መንግስቲ ኣሰራርሓ ድማ ሰብ ኩሉ ክምልከቶ ዝኽእል ትራንስፓረንት ዝኾነ ኣሰራርሓ ክኸውን ከም ዘለዎ ህዝቢ ኢትዮጵያ ድማ ዝተፈላለየ ኣተሓሳስባ ከቕርብ ዝኽእለሉ ዘቕርበሉ መገድታት ድማ ብውልቀሰብ ደረጃ ጥራይ ዘይኮነ ተፈላለየ ፓርቲ ፈጢሩ ናይ ፖለቲካ ፓርቲ ፈጢሩ ናይ ፖለቲካ ፓርቲ ፕሮግራማት ፈጢሮም በዓል እክለ ክምረፁ ኢና ንደሊ ኢሎም ሰባት ኣቕሪቦም እዚ ናብ ህዝቢ ቐሪቡ ብሰፊሑ ፕሮግራሞም ህዝቢ ከም ዝፈልጡ ገይሮም ብተፈላለየ ናይ ማስ ሚድያ ኣሰራርሓ ሰብ ኩሉ ዓይናይ ፓርቲ እንታይ ዓይነት ኣተሓሳስባ ከም ዘለዎ ከም ዝፈልጥ ገይሮም ብነፃ ብዝኾነ መገዲ ናብ ምርጫ ዝኽየደሉ ኩነታት እዩ ዘሎ። ምስኪ ሕዚ ኣጠቃላሊ ኣካይዱ እቲ ናይ መረፃ ኩነታት እንታይ እዩ ዝመስል ሕዚ ኣብዞም ዝሓለፉ 20 ዓመታት እንሪኦ ዘለና ነገር ማለት እዩ? ንሕና እዚ ዴሞክራስያዊ ኣሰራርሓ ካብ ዜሮ ስለ ዝኾነ ዝጀምርና በብቕሩብ እንዳመሓየሽና ከም ዝሓይሽ እንዳገበርና ኢና ንኸይድ ዘለና። ስለዚ እቲ ዝሓለፈ ናይ ምርጫ ግዜ መምሃሪ እንዳኾነና ካብቲ ሓደ ናብቲ ካልኣይ ናብ ሳልሳይ እንዳበልና ክንከይድ ከሎና ዝሕሸ እንዳገበርናዮ እንዳተማሃርናሉ ኢና ዝኸድና ንኸይድ እውን ዘለና። ካልእ ነገር እንታይ ኣሎ ዴሞክራሲ ክበሃል ከሎ ልክዕዩ ብዛዕባ መረፃ ኢና ንዘራረብ ዘለና። መረፃ ድማ ናይ ዴሞክራሲ ሓደ መሰረታዊ ነገር እዩ። ግን ዴሞክራሲ ክንብል ከሎና ካብ ቤት እዩ ዝጅምር። ኣብ መንጎ ሰብኣይን ሰበይትን ኣብ መንጎ ቆልዑትን ወለድታትን ዘሎ ርክብ እንታይ ይመስል ካብ ዝብል ኢና ክንጅምር ከሎና። ስለዚ ናይ ኣተሓሳስባ ለውጢ ብግዲ ክህሉ ዘለዎ እዩ። ካብኡ ካብ ቤት ምስ ወፃእና ድማ ኣብ መንጎ ዝሸይጥን ዝዕድግን እቲ ርክብ እንታይ ክመስል ኣለዎ። ኣብ ቤት ትምህርቲ እንተኸድና ኣብ መንጎ ተምሃራይን መምህርን ዘሎ ኣብ መንጎ መምህርን ርእሰ መምህርን ዘሎ ርክብ እንታይ ክመስል ኣለዎ። ከምኡ እንዳበልካ እንዳሰፍሐ ዝኸይድ ኣብ መንጎ ሰራሕተኛን ማኔጅመንትን እንታይ ክመስል ኣለዎ እቲ ርክብ እንዳበልካ እንዳሰፍሐ ዝኸይድ ነገራት እዩ። ስለዚ እቲ ዴሞክራሲ ከምዚ ጌርካ ምስ ፈጠርካዮ ካብኡ እዩ ናይ ምምራፅ ክበሃል ከሎ ድማ ከምኡ ሰላማዊ ብዝኾነ መገዲ ናተይ ኣተሓሳስባ ናተይ ርእቶ እዚ እዩ ኢሉ ሓደ ሰብ ክቐርብ ከሎ ናተይ ርእቶ ድማ እዚ ኢሉ ተፈለየ ነገር ኣቕሪቡ ተኻቲዖም ህዝቢ እውን ተረዲእዎ ካብዚስ እዚ ሒሸኒ ዝብለሉ ኩነታት ዝውስነሉ ክኸውን ከሎ እዩ። እዚ ንክኸውን ድማ ብተማልአ መገዲ እዚ ንክኸውን ድማ ብዙሕ ነገራት ተሰሪሑ እዩ ኣብ ዝሓለፈ 20 ዓመታት። ስለዚ ናይ ሎሚ ምርጫ ክንርኢ ከሎና ካብቲ ቅድሚ ሕጂ ዝነበረ ዝበለፀ ዓይነት ምርጫ፣ ዝበለፀ ዲሞክራስያዊ ዝኾነ ምርጫ ከም እነካየድ ኢና እንግምት። እዚ መረፃ ኣመልኪቱ እቲ ሕገ መንግስቲ ብፍላይ ካብቶም ናይ ቅድሚ ሕዚ ናይ ስርዓት ሃይለስላሴን ስርዓት ደርግን ዝኽተልዎ ዝነበሩ መሰረታዊ ዝበሃል ኣፈላላዩ እንታይ ኢልካ ይ ክወሰድ ዝከኣል ሕዚ ብመዳይ ኣተተፋይነቱ ብመዳይ ውግንንኡ በካይድኡ ብዲሞክራስያውነቱ ብድምር ከዓ ሕዚ ዋላ ምስ ናይ ካልኦት ዓደታቱ ብምንፃር እንታይ እዩ እቲ መሰረታዊ ኣፈላላዩ ኢልካ ይ ክወሰድ ዝከኣል?
እዚ መረፃ እዚ ቀንዲ መሰረታዊ ኣረኣዩ ዲሞክራሲያዊ ምዃኑ እዩ። ዲሞክራሲያዊ ክንብል ከሎና ህዝብታት ኢትዮጵያ ዝደልይዎ ዓይነት መንግስቲ፣ ዝደልይዎ ዓይነት ፕሮግራም፣ ዝደልይዎም ሰባት ኣብ ስልጣን ንክመፁ ዝገብር እዩ። ካልኣይ ነገር እቲ ፕሮግራማት ፖለቲካል ፓርቲ ዘቕርብዎ ፕሮግራማት ብኡ ጥራይ ዝውዳእ እውን ኣይኮነን። እቲ ፕሮግራም ኣብ ስራሕ ክውዕል ከሎ በቢግዜኡ ህዝብታት ኢትዮጵያ ተማይጦም ዝውስንሉ ነገራት እዩ ዝኸውን። ስለዚ እዚ እቲ ቀንዲ መሰረታዊ ኣተሓሳስቡ። ኣብ ብዙሕ ሃገራት ዴሞክራሲ ብተፈላለየ መልክዑ ኣብ ስራሕ ዝውዕለሉ ኩነታት ኣሎ። ኣብ ኢትዮጵያ ኣብ ስራሕ ንክውዕል ዘቐመጥናዮ ኣሰራርሓ ካብ ሕገ መንግስቲ ተላዒሉ ኣብ ስራሕ ዝውዕል ዘሎ ኣሰራርሓ ናይ ምርጫ ቦርድ ምህላው፣ እዚ ቦርድ እዚ ድማ ንኩላቶም ናይ ፖለቲካ ፓርቲ ሓደ ገይሩ ዝርኢ ምዃኑ፣ እቲ ክማላእ ዘለዎ ነገራት ዘማልእ ፓርቲ ተመዝጊቡ ዝሰርሓሉ ኩነታት እዩ ዘሎና። ህዝቢ ድማ ዓይናይ ይሓይሽ ዓይናይ ፓርቲ ተመረፅኩ ይሓይሽ ንክብል ብተፈላለየ ማስ ሚድያ ዝጥቀመሉ ኩነታት ከም ዘሎ በዚ መገዲ ዜና እንኸደሉ ዘሎና። ስለዚ እዚ ብዝተኻእለ መጠን ናይ ህዝቢ ተሳትፎ ክህሉ፣ ናይ ህዝቢ ኣተሓሳስባ ድማ ናይ መንግስቲ ንክኸውን ምግባር ዝሕግዝ ኣሰራርሓ እዩ። ኣብ መረፃ መረፃይነትን ምልኣት ህዝቢ ምስታፍ እቲ ዝለዕለ ፖለቲካዊ መሰል መረጋገፂ ህዝቢ እዩ እንትበሃል እንታይ ማለት እዩ? ካብዚ ምብጋስ ሕዚ ምምራፅን ዘይምምራፅን እንታይ እዩ? ነቲ ህዝቢ እንታይ ማለት እዩ? እንታይ ትርጉም ኣለዎ ምምራፅን ዘይምምራፅን ካብ ዝተበግስና? ናትና ኣሰራርሓ እንተርእና ካብ ምርጫ ናብ ምርጫ ክንከይድ ከሎና በብሓሙሽተ ዓመቱ ናይ ህዝቢ ተሳትፎ እንዳበዝሐ ዝኸደሉ ናቱ መንግስቲ ከም ዝኾኑ ምምራፁ ድማ ኣድላይ ከም ዝኾነ ህዝብና እንዳተገንዘበ ዝኸደሉ ኩነታት ኢና ንርኢ ዘለና። ኣብ ገሊኡ ዓድታት ህዝቢ እቲ ዝመርፅ ህዝቢ ብጣዕሚ ሒደት ስለ ዝኾነ እንተዘይ መሪፅካ ክትቅፃዕ ኢኻ ክሳዕ ዝበሃለሉ ኩነታት እውን ዝበፅሑ ኣለዉ። ማለት ናይ ወንጀል ሕጊ ኣብ ምርጫውን ዘቕርብሉ ኩነታት እንድሕሪ ዘይመሪፅካ ክትቅፃዕ ኢኻ ዝበሃለሉ ኩነታት ኣሎ። ንሕና ኣብኡ ምኻድ እውን ኣየድለየናን። ህዝቢ ብድልየቱ እዩ ዝመርፅ ዘሎ። ዝመርፀሉ ምክንያቱ ድማ ዝጠቕሞ ምዃኑ ስለ ዝተረድአ እዩ። እታ ናቱ ተሓሳስባሲ ኣብ መንግስቲ ትርጉም ከም ዘለዋ ስለ ዝፈልጥ እዩ። ንኩሉ ዜጋ ዘሳትፍ ዓይነት ምርጫ ስለ ዝኾነ ድማ ብሰፊሑ ህዝቢ ዝመርፀሉ ኩነታት እዩ ዘሎ። ህዝቢ እቲ ዝለዓለ ፖለቲካዊ ስልጣን ወሳኒ እዩ ክበሃል ከሎ ህዝቢ እዩ በዓል ዋና ክበሃል ከሎ ኸ እንታይ ማለት ይኸውን? ዶክተር በዚ መዳይ ክሪኢ ከለና ኣብ ናይ መንግስቲ ኣሰራርሓ ሰለስተ ዓበይቲ ክፍልታት ኣለው። ሕጊ ዘውፅእ ፓርላማ ኣሎ፣ ሕጊ ዘፈፅም ኣሎ፣ ሕጊ ዝትርጉም ከዓ ቤት ፍርዲ ኣሎ። እዚኣቶም ኩላቶም ዝሰርሕዎ በቲ ዝተዋህቦም ህዝባዊ እሽታ እዩ።
እንበሪ ንሳቶም ተላዒሎም ዝሰርሕዎ ነገራት ኣይኮነን። ከም ኣብነት ብዘበን ደርጊ እንተርኢና ብስልጣን ብሓይሊ ስልጣን ናይ መሓዝ ጉዳይ ካብኡ ድማ ብሓይሊ ኣብኡ ናይ ምፅናሕ ጉዳይ ህዝቢ ኣይደልየካን እየ እንድሕሪ ኢልዎ ድማ ምስ ህዝቢ ናይ ምውጋእ ጉዳይ እዩ ዘሎ። ካብኡ ብዝተፈለየ መገዲ ህዝቢ ዝመረፆ እዩ ኣብ ፓርላማ ዝኣቱ ዘሎ። ፓርላማ ድማ እዩ እቲ ሕጊ መውፅኢ ክፍሊ ድማ እዩ ንሕጊ ኣስፈፃሚ ዝመርፆ ዘሎ፣ ከምኡ ውን ንሕጊ ተርጓሚ ዝመርፆ ዘሎ። ስለዚ እቲ ምንጩ እቲ መሰረቱ ህዝቢ እዩ ዝኾውን ዘሎ። እዚ ማለት እዩ ዴሞክራሲ ክንብል ከሎና እዚ ማለትና ኢና። ግርም እስካዕ ዚ መወዳእታ ያው እቲ ህዝቢ እውን ኣብዚ ሓምሻይ ሃገራዊ መረፃ ንመሰሉ ቦታ ዘውፃእ ካርድ መሪፁ እቲ መረፃ እውን ክዕወት ዘሕልፎ መልእክቲ እንተሃልዮም መጨረሻ ክሳዕ ሎሚ ብዝረአይክዎ ነገራት ሕጉስ እየ። እቲ ዝግበር ዘሎ ንመረፃ ዝግበር ዘሎ ስራሓት ኩሉ ብትክክል ስራሕ ከም ዘሎ ርኢ ኣለኹ። ህዝቢ ኢትዮጵያ ድማ ብሰፊሑ እዩ ኣብ መረፃ ንክኣቱ ተዳልዩ ዘሎ። ስለዚ ሰላማዊ ብዝኾነ መገዲ እዚ መረፃ እዚ ከም ዝካየድ ድማ እምነተይ ምሉእ እዩ። ርግፂኡ ሓደሓደ እዚ መረፃ ዘይሰማምዖም ፀረ ህዝቢ ዝኾኑ ፀረ ዲሞክራሲ ዝኾኑ ሓይልታት ክህልዉ ከም ዝኽእሉ ምንም ዘጠራጥር ኣይኮነን። ነገር ግን ህዝቢ ኢትዮጵያ ብጠቕላሉ ክረአ ከሎ ሰላምን ዴሞክራሲን ልምዓትን ዝደሊ ህዝቢ እዩ። ልምዓቱን ሰላሙን ዴሞክራሲ ድማ እንዳተመሓየሸ በብግዜ ካብ ዝነበሮ ዝበለፀ እንዳኾነ ከይድ ስለ ዘሎ ምንም ዘሰግእ ነገር የለን። ዶክተር ፋሲል ናሆም ማዕርግ ሚኒስተር ፍሉይ ኣማኻሪ ቀዳማይ ሚኒስተር ዝሃውና እኹል መብርሂ ብሽመይን ብሽም ተመልከቲ ቴሌቭዥን ትግራይን ኣዝየ ዘመስግን ይቕኒየለይ ነውን የመስግን። شمفيدوببرعي بحببببي
نعم.